نبعد طليان مبصح زكايده غيزياو بريزيدنت محدار كلل تግራይ ጌታቸው ረዳ መስሓንቲ አቬኒር እትበሃል ኢጣሊያዊት ማዕከን ገይርዋ ኣብዘሎ ቃለ መሕተት ምስ ኤርትራ ሰላም ክንገብር ንደሊና ድሕሪ ምባል ብዙዋን ሰራዊት ኤርትራ ደቡባዊ ከባቢታት ክልል ትግራይ ተቆጻጺሮም ኣለው ክብል ተዛሪቦ ንሱ ኣብቲ ምስታ ማዕከን ገይርዋ ኣብዘሎ ቃለ መሕተት ዓዲ ጥልያን ሓንቲ ካብተን ድሕሪ ትኩናት ንትግራይ ዝሕግዛ ዘለዋ ሃገራት ያ ድሕሪ ምባል ኣብ መጻዩን ምስ ዓዲ ጥልያን ምትሕባር ክቅጽል ምዃኑ ይገሊጹ እቲ ወዲ 49 ዓመት ጊዜያዊ ፕሬዝደንት ምሕዳር ክልል ትግራይ ኣብ ቃለ መሕተቱ ቀጺሉ ምስ ኤርትራ ሰላም ክንገብር ንደሊና ድሕሪ ደጊም ውግእ ኣማራጺና ክኸውን የብሉን ክብል እንከሎ እንተኾነ ኣብ ልዕሊ ሲቪላውያን ብፍላይ ድማ ኣብ ልዕሊ ደቂ ኣንስትዮ ዝወረደ በደላት ብኡ ዝኽሰሱ ሰባት ብዘይ ተሓታትነት ንኸይሓልፉ ዓለም ለኻዊ ምትሕባር የድሊ ብምባል ፍትሒ ዘረጋግጽ ኣህጉራዊ ኣገባብ ከም ዘድሊ ኣስሚሩሎ ንሱ ቀጺሉ ስምዕ ሰላም ፕሪቶሪያ ብዓብኡ ነቲ ኣብ ትግራይ ዝነበረ ድምጺ ብረት እኳ ስቕ እንተበሎ ሰራዊት ኤርትራ ግን ከም ኢሮብ ዝኣመሰለ ከባቢታት ምቁጽጻር ቀጺሎም ኣለዉ ምውጻእ ናቶም ከኣ ብመሰረት ኣብ ስምዕ ፕሪቶሪያ ዝተኣተወ ቃል ፌደራላዊ መንግስቲ እዩ ሓላፍነት ዝስከመሉ ኢሉ ጌታቸው ረዳ ኣብ ትግራይ ዘሎ ሰብኣዊ ቅልውላው ኣመልኪቱውን ልዕሊ 1 ሚልዮን ተመዛበልቲ ናብ መረበቶም ክምለሱ ክኢሎም ከምዘ የለው ክዛረብ እንከሎ እቲ ኩናት ንሕርሻን ትሕተ ቅርጽን ይዕንዮ ብዙሕ ሆስፒታላትን ኣብያተ ትምህርትን እውን ዓንዮ ዳግመ ህንጸቶም ድማ ግዜ ክወስድ ይክብል ተዛሪቦ ኣብ መምላስ ኣገልግሎታት ገለ ምዕባለታት ከም ዘሎ ድሕሪ ምእማን ምስ መንግስቲ ፌደራል ቀጻሊ ምትሕባር ከም ዘሎ ድማ ተዛሪቦ ጌታቸው ረዳ ብዛዕባቲ ዓዲ ጥልያን እትገብሮ ዘላ ደጋፋት ኣመልኪቱ ድማ ዓዲ ጥልያን ኣብ ዳግመ ህንጸት ሆስፒታላት ትግራይ ከምኡ ድማ ናውቲ ሕክምና ንምቕራብ እትገብሮ ዘላ ንጥፈታት ብኣብነት ዝጥቀስ ኢሉ ድሕሪ ምንኣድ ነቲ ክልል ዳግማይ ንምህናጽን ነባሪ ሰላም ንምርግጋጽን ዝያዳ ኣህጉራዊ ደገፍ ክግበር ድማ ጻውዒት ኣቕሪቦ ብዛዕባ ምስ ኤርትራ ኾነ ምስ ካልኦት ወገናት ክግበር ዝኽእል ዝርባት ብዝምልከት ድማ ሓላፍነት ናይቲ ዝተፈጸመ በደላት ከይተወስደ ዝርብ ክግበር ኣይከኣልንዮ ነቲ ኣብ ልዕሊ ሲቪላውያን ከምኡ ድማ ብፍላይ ኣብ ልዕሊ ደቂ ኣንስትዮ ዝወረደ በደላት ፍትሒ ዝረኽበሉ መንገዲ ክናደለዋ ኣብ ጎኒ ሰራዊት ፌደራል ኣብ ትግራይ ናይ ወጻኢ ሓይልታት ነይሮም እዮም ስለዚ ነዚ ዘጻረ ኣህጉራዊ ኮሚሽን ክፍጠር ኣለዎ ኢሉ ብዛዕባ ኣብ ውሽጢ ትግራይ ኣብ መንጎ ፖለቲከኛታት ዘሎ ምፍልላይ ብዝምልከት ኣብ ዝተሓተተሉ እዋን ድማ እወ ምፍልላይ ኣሎ እዚ ሓቂ እዩ ግን ቅድሚት ክንስጉም እንድሕር ኮይና ሓድነት የድልየና ህዝብና ድማ ሰላም ጥራዩ ዝሓትት ዘሎ ኢሉ ብዛዕባ ምዕራብ ትግራይ ብፍላይ ድማ ምስ ክልል ኣምሓራ ዘሎ ዘይምስማዕ ብዝምልከት ኣብ ዝተሓተተሉ ኣብዚ ዝኾነ ኣማራጺ የለን እቲ ዕላማ ሰላም እዩ እዚ ነባሪ ክኸውን ድማ ብኹሎም ክኽበር ኣለዎ ኣብ መንጎ ህዝብታት ርክባት ክፍጠር ሓደ መድረኽ ክንፈጥር ኣለና ህዝቢ ከዓ ምስቶም ዝተመዛበሉ ከም ዝዘራረቡ ብምግባር ናብ መረበቶም ንኽምለሱ ክንገብር ኣለና ኩሉ ግዜ ዝበለጸ ክትረከብ ከም ዘይትኽእል ኣሚንና ድማ ንሰርሕ ኣለና ክብል ተዛሪቦ بريطانيا لندن زمدبره حنت ካብ ዝዓበያ ማዕከና ዜና ዓለምና ዝኾነ ዴይሊ ሜይል ኣብ ሓደ ብፍሉይ ዘርጊሓቶ ዘላ ጸብጻብ ቪድዮታት ከምኡ ድማ ናይ ዋትስኣፕ መላእኽ ኣሰንያ ኤርትራውያን ዘይኮነ ሓተት ዕቑባ ካብ ኤርትራ መጺና ብምባል ከመይ ገይሩ ሕቶ ዕቑቦም ተቐባልነት ከም ዝረኸበ ብመንገዲ ቲክቶክ ንካልኦት ከምኦም ሓበሬታ እንዳሃቡ ተረኺቦም ብምባል ኣብ ልዕሊ ሚኒስትሪ ውሽጣዊ ጉዳያት እቲ ሃገር ከቢድ ጸቕጢ ወሪዶ ምህላው ገሊጻ እታ ማዕከን ዘርጊሓቶ ኣብ ዘላ ጸብጻብ ቃል በቃሉ ኤርትራ ሰሜን ኮርያ ኣፍሪቃ ተባሂላ እትጽዋዕ علو قدب زي بلو هاجرا أقلوت زلوا ودو حبرات هاجرا دما مسبارنت زمات أطاني زبلو كمون سكيات زلوا نايما أسرتن مسارتها والناس أنها تزنقف سرعتها وعفنان زلوايا نزي أبروحهم نمعلقة بركة زبلو إيتيبيان بمنقد واتساب تيليجرامن تيك توكن نحد حدم حبريتا كك أبابلو رخيبة كتبلن كلا أبحده أستاذ سلسة شحن حموش تميتن أبالات زلوا ناي تيليجرام جروب بخمي تحت عدم يرتراو تمثيلك حتى عقبها تقبل نتي ركب كمون أبجزيك على محتت وي انترفيو كتحتته اتخل حتوتات بمبال كم أبنت بات إيرترا زوباتات قلع عدتات إيرترا فلوت هنساتات إيرترا نحد حدم حبريتا كساددو رخي ويوم ألخوني لا إذا معكن كتسئلة ناي حدا أب تيك توك باش حد زقصرو تعذب تزرخبه بخمي إيرتراو تمثيلك حتى عوبخا تقبلنت يركب حبريتا ذهب زنبر ولك أسب فيديو ونزرقي حزل لاخوينا اتا ناي تيك توك حساب دما أبز وانزي باتي وانا تدمسي سيعزلا يخون مبر إذا معكن ات فيديو أغدي ما رخيباتو بمصنحة أبتي مربب حبريتا أغميتاتو زلا خوينا أبتي فيديو خا أب انترفيو جبتو كخونم مأنتي أمت إخاب ناي إيرتراويان كيدو من كل وستسألوه حيزم كمتسون يمخرم كم زنبرا وانجليز ألا إذا معكن أبصابة وتوسخي فيديوهات أب تليجرام جروب تتصحفوه أب ناي واتساب جروب ونس تتصحفوه كم مثلا نيتا أغميتا زلا خوينا أب لعلي قداي عقبة زكاتاتل تكال من قصة هاجر دما ساقطي يجبر مهلا وجليزا
كساب حجي بزي إذا معكن زرقي حتى زلا فولي تصبصب قبل علزوم إيرتراويان تمثيلهم حتى عقبهم تقبلنا الزرخبة انت يا قاطيمو ذهبته حبريته يلان يخون بر تتزرقي حزول فيديون تصحفوا ملأختاتن كبي جبتي بمخانو اب ترخيبهم زلو منبر فقد الوتاو سعبين كم صالهم كم زخل يقمات اذا معكن اب صبصبا اتا 3.6 مليون طراي حزب زلوا إيرترا نتزلوا مريحነት ዝቃወም በሽሓት ዝቁፅር ህዝቢ ከም ስደድ እቲ ሃገር ህዝባ ኣመና ውሕድን ከሎ ኣብ ዝዋን ኣብ ዓባይ ብሪጣንያ ኣብ ዝሓለፉ 3 ዓመታት በብዝሒ ሕቶ ዕቕባ ኣብ 4ይ ደረጃ ከም እትቕመጥ በቲ ኣብቲ ሃገር ዘሎ ኩነታት ድማ ዳርጋ ካብ ኤርትራ ዝመጹ ሓተት ዕቕባ ሕቶ ዕቕቦም ናይ ምቕባል ተኽእሎ 99 ሚእታዊት ምዃኑ እውን ገሊጻ እዚ ከምዚ ኢሉ እንከሎ ድማ ካልእ ምሳብ ብሪጣንያ ዝርከቡ ኤርትራውያን ሓተት ዕቕባ ብዝተሓዝ ተዘርጊሑ ኣብ ዘሎ ዜና ማዕከን ዜና ቢቢሲ ከም ጸብጸበቶ ኣብ ከባቢቲ ኣብ ዓዲ እንግሊዝ ምምሕዳር ማንቸስተር ዓብይ ዝርከብ ኣብ ቀረባ ኣስታት 300 ሓተት ዕቕባ ክነብሩሉ ዝጀመሩ ሆቴል ዝቕመጡ ሰባት ነቲ ውሳነ ብምቋም ሕቶታት ከልዕሉ ጀሚሮም ከም ዘለዎ ገሊጻ ኣብዚ ክሬስታ ኮርት ዝተባሃለ ሆቴል ዝነብሩ ዘለዉ ሓተት ዕቕባ መብዛሕትኦም ካብ ኤርትራ ዝመጹ ከም ዝኾኑ ይገለጽ ኢላ ኣብ ግሬተር ማንቸስተር ቤት ምኽሪ ከባቢ ትራፎርድ ንጉጅለ ተቃዋሚ ዓቀባውያን ዝመርሕ ናታን ኢቫንስ ኣብ ውሽጢ እቲ ማሕበረሰብ እናዓበየ ዝኸይድ ዘሎ ስክፍታ ድሕነት ከም ዘሎን እቲ ብሰልፊ ዕዮ ዝምራሕ ምምሕዳር ነዚ መሳለጥያ ብህጹጽ ክዕጾ ጸቕጢ ክገብር ከም ዝጠልቡን ገሊጹ እቲ ውሳነ ብቤት ጽሕፈት ውሽጣዊ ጉዳያት ከም ዝተወሰነ ዝገልጽ መራሒ ቤት ምኽሪ ቶም ሮስ ምምሕዳር እቲ ከባቢ ንብድሆታት ኣባይትን መስርሕ ዕቕባን ዝያዳ ቀዋሚ ፍታሕ ክረክብ ዝገብሮ ጻዕሪ ከም ዝቕጽል ተዛሪቡ ኣብቲ ሃገር ክቐርብ ዝጸንሐን ዓመታት ዝተኣከበን ሕቶታት ዕቕባ ኣብ ዝቐረበ እዋን ከም ዝጎደለ ክግለጽ እንከሎ ክሳብ ሰነ 2024 ኣብ ዘሎ ግዜ ኣስታት 97,000 ሰባት ኣብ ብሪጣንያ ዕቕባ ከም ዝሓተቱ ጸብጻባት የመልክቱ መጀመርታ ዝወርሒ ኣስታት 175 ሰባት ኣብ ቤተ ክርስቲያን ኣልትሪንቻ ሜቶዲስክ ኣብ ዝተኻየደ ህዝባዊ ኣኼባ ተረኺቦም ሓተት ዕቕባ ኣብ ሆቴል ክሬስታ ኮርት ይነብሩ ምህላዎም ዝምልከት ዘትዮም እዮም ብቢቢሲ ዝምወል ሎካል ዲሞክራሲ ሪፖርቲንግ ሰርቪስ ዝተባሃለ ተበግሶ ናብታ ከተማ ምስ በጽሐ ኣባላት ጸጥታ ምስቶም ሓደሽቲ ናብቲ ሆቴል ዝኣተዉ ሓተት ዕቕባ ዝዘራረብ ሰብ ከይህሉ ክገብሩ ከም ዝፈተኑ ይጠቅስ እንተኾነ ሓደ ካብኣቶም ኣብ ቀረባ እዋን ካብ ኤርትራ ከም ዝመጸን ብጃልባ ብመትረብ እንግሊዝ ከም ሰገረን ገሊጹ እንተ ዝኽእል ኣብዚ ክሰርሕ ደስ ይብለኒ ንዝኾነ ሰብ ክጎዳእ ኣይደልን ክብል እውን ገሊጹ እዩ ክሳብ 11 ሕዳር 2024 ኣብ ዘሎ ግዜ 32,900 ሰባት ብመትረብ እንግሊዝ ከም ሰገሩ ክገለጽ እንከሎ ኣብ 2023 ብሓፈሻ 29,437 ሰባት ብናእሽቱ ጀላቡ ናብ ዓዲ እንግሊዝ ከም ዝኣተዉ ጸብጻባት የመልክቱ መጀመርታ ነሓሴ 2024 ኣብ ሓያለ ከተማታት ዓባይ ብሪጣንያ ብዝተፈጥረ ዕግርግር ኣብ ልዕልቲ ስደተኛታትን ሓተት ዕቕባን ዝነብሩሉ ሆቴላትን መንበሪ ኣባይትን መጥቃዕቲ ክፍጸም ምኽንያት ከም ዝኾነ ይዝከር ከተማ ሮተርሃም ሚድልስብሮ ቦልተንን ካልኦትን እቲ ናዕቢ ዝተረኣየለን እየን ነይረን ቀዳማይ ሚኒስተር ብሪጣንያ ብሰንበት ኣብ ቴሌቪዥን ቀሪቡ ኣብ ዘስምዑ መደረ ነቶም ኣብዚ ናዕቢ ዝተሳተፉ ሰባት መጠንቀቕታ ብምሃብ ብተግባራቶም ክጣዓስዮም ክብል ይፈኪሩ ዘሎ نحجز تدالو الزيناتات ازينيرو بكالك ساب نرغب سلام نعخم